بسم سلاسي بسم آب وولد ومنفس قدوس أهدو أملاك آمين سلام እግዚአብሔር አምላክ መስኩላትኩም ይኹን ስድራ እግዚአብሔር አምላክ ከመይውዕልኩም አነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም አበይ ጽባው ኢለ ከምታ አነ ጽባው ዝውዓልኩ ድማ ጽባው ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን ስንክሳር ዘወርሃ ሕዳር ዕለት 3 ስንክሳር ድሰምዕ ዘንብብ ፍቅር ጎይታ ኣብ ልብ ይሕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ወላዲተ አምላክ ቅድስት ድንግል ማርያም አደይ ልሳን አንደበት ኩንኒ አሜን አቡነ መድኃኒነ እግዚእ አባ መድኃኒነ እግዚእ ዝተወልደሉ ኣብ 1300 ክፍለ ዘመን ኣብ ኣከባቢ ትግራይ ዓዲግራት እዩ ወለዶም ቀሲስ ሰንበትን ሂሩተ ማርያምን ይባሃሉ በቀንዕናኦም ድማ ብጣዕሚ ዝተፈልጡ ከም ዝነበሩ ገድሎም ይነግር መድኃኒነ እግዚእ ማለት ጎይታ መድኃኒና እዩ ማለት እዩ ብዙሕ ግዜ ድማ ዘደብረ በንኮል ሙራደ ቃል እንዳተባሃሉ ይጽውዑ እዮም ደብረ በንኮል ማለት ኣብ ውሽጢ ትግራይ ዝርከብ እዞም ጻድቅ ኣብ 1400 ክፍለ ዘመን ዝሃነጽዎ ገዳም እዩ ሙራደ ቃል ድማ ናይ ቃል ወይካ ናይ ምስጢር መውረዲ ከም ማለት ክኸውን ከሎ ኣብቲ ቦታ ሱባኤ ዝሓዘ ሰብ ልክዕ ከም ናይ ቅዱስ ያሬድ ምስጢር ከም ዝግለጸሉ ዝሕብር ስም እዩ ጻድቅ አባ መድኃኒነ እግዚእ ካብ ኣብ ንእስነቶም ካብ ሊቀ ካህናት ኣቦኦም ካብ ካልኦት መምህራን ተማሂሮም ንምናኔ መሪጾም ገዳም ኣተው ብጾምን በጸሎትን በስግደትን ተጊዮም ድማ ጸጋ እግዚአብሔር ምስተውሃቦም ናብ ደብረ በንኮል ከይዶም ገዳም መስረቱ ኣብ ናይ ኢትዮጵያ ቤተክርስቲያን ታሪኽ ኣብ ማእከላይ ዘመን ብፍላይ ድማ ካብ 13 ክሳብ 15 ሚእቲ ክፍለ ዘመን ዘሎ ናይ ብርሃን ዘመን ይበሃል ነበረ ምክንያቱ ድማ እቲ ዘመን ክርስትና ዘዓንበበሉ መጽሐፍቲ ዝተደርሰሉ ስብከተ ወንጌል ዘስፋሕፈሐሉ ገዳማዊ ህይወት ዝመሰረሉ ዝተመስረተሉ ወቅት እዩ እዚ ዓቢ ኣስተዋጽኦ ድማ አቡነ ተክለ ሃይማኖት አቡነ ኤዎስጣቴዎስ አባ ሰላማ ካልእ አቡነ ያዕቆብ ቅዱስ ንጉስ ዘርአ ያዕቆብ አቡነ ኢየሱስ ሞዓ ዘሃይቅ አቡነ መድኃኒነ እግዚእን ዝመስሉ አቦታት ምትንሳኦም እዩ ብተወሳኺ ድማ 12 ንቡራን እድ ወይካ 7 ከዋክብቲ 47 ከዋክብት 5 ከዋክብት ዝበሃሉ አቦታት ኣስተዋጽኦም ፍሉይ ነበረ ካብዚ ማእከል ድማ ናይ 7 ናይ 47 ከዋክብቲ መሃሪ ናይ አቦታት 3 ሳሙኤላት ሳሙኤል ዘዋልድባ ሳሙኤል ዘጣሬጣን ሳሙኤል ዘቆየጳን ናይ ካልኦት እልፍ አላፋት ቅዱሳን አቦ ዝኾነ አባ መድኃኒነ እግዚእ ናይ አንበሳ ብጽሒት ይወስዱ እዞም ጻድቅ ንቅዱሳን አኪቦም ምሂሮም አመንኩሶም መሪቆም ሰዲዶም ንሃገርና ከም ዘብርሁ ብምግባሮም ከም አባ ኢየሱስ ሞዓ እዞም ጻድቅውን ወላዲ አላፍ ቅዱሳን ይባሃሉ ዓቢ ጻድቅ ሰባኺ ወንጌልን አባ አብይ እግዚእ ድማ ኣብ ውሽጢ ጎንደር ተመንን ዝብእን ዝገዘቱ አቦዮም ናይዞም ጻድቅ ወዲ መዝሙር ነበሩ ይባሃሉ ጻድቅ አቡነ መድኃኒነ እግዚእ ብዝበዝሐ ናይ ቅድስና ህይወቶም ብዙሕ ተኣምራት ሰሪሖም እዮም ንአራዊት ገዚቶም ኣብ ሕቆ አንበሳ ንብረት ጽዒኖም ድሕሪ ብዙሕ ናይ ተጋድሎ ህይወት ዕለት 3 ሕዳር ዓረፉ ዕድሚኦም ድማ 180 እዩ በረኸቶም ይሕደረና አሜን መድኃኒነ እግዚእ አቡነ መስተጋድል ምንኩስናሁ ሙኡዝ ከመኮል በመንፈስ ጸጋ ኩሉል ይብል መጽሐፈ ሰዓታት ተአምረ ኃይልከ አባ መድኃኒነ እግዚእ አቡነ እምአፈ ዜናው ሰማዕነ ወቤት ዘወንስ ስጋ ሲር ርኢነ መንክርከ አላፈ ቤትከ ንህነ ባይቱ በዝት አሜሪካ ርዳን ለሰይፈ አርዕድ
ንጉስ ዘወሃብኮ ኪዳን ከመረድኤቱ ታፍጥን ጊዜ ጸብእ ኮነ ይብል አርኬ ናይ አባ መድኃኒነ እግዚእ በረኻቶም ረድኤቶም ይሕደረና አሜን። ቅዱስ ከምውን ቅዱስ አባ ዓምደ ሚካኤል ናይዚ ቅዱስ ኢትዮጵያዊ ዜና ህይወት ንኹላትና ዓብይ ትምህርቲ ዘለዎ እዩ። ብፍላይ ካብ ናይ ቅድስና ህይወት ንኸይንርሕቕ ከም ዝሕግዘና ተስፋ ይገብር። ናይዚ ቅዱስ ወለዲ ገላውዴዎስን ኤልሳቤጥን ክበሃሉ ከለው ኣብ ምድረ ሽዋ ብጽቡቕ ምጽዋቶም ዝተመስከረሎም ነበሩ። ፈጣሪ ሂብዎም ግን ሕዳር ዕለት 8 ኣብ በዓለ 4 እንስሳ ስለ ዝወለድዎ ዓምደ ሚካኤል ናይ ሚካኤል ምሰሶ ክብሉ ሰየምዎ። ገና ካብ ንእስነቱ ንብዙሓት ዘገርም ዝነበረ እዚ ቅዱስ ሓደ ጊዜ ኣብ 3 ዓመቱ ድሕሪ ቅዳሴ ጠፍኦም ወለዱ እንዳልቀሱ ኣብ ኩሉ ቦታ ደለይዎ ግን ከርክብዎ ኣይከኣሉን። ኣብ መበል 3 መዓልቲ ናይ ሞቱ ዝክር ክገብሩ ካህናትን ምእመናንን ናይ ቤተ ክርስቲያን ምስ ኣተው ግን ዝረኣይዎ ነገር ተገረሙ። ህፃን ዓምደ ሚካኤል ኣብ ማእከል ቤተ መቅደስ ኣብ ትሕቲ ታቦት ዘሎ መንበር ከርሰ ሃመር ይበሃል ኮፍ ኢሉ ክጻወት ረኸብዎ። ዝረኣይዎ ኩሉ እጹብ ክብል ኣድነቐ። ምክንያቱ ድማ ብናይ ተፈጥሮ ስርዓት ህፃን ቆልዓ ከሎ ብዘይ ምግቢ 3 መዓልቲ ምጽናሕ ስለ ዘይክእል ከምኡውን እዚ ህፃን ኣብዚ ናይ ቅድስና ስፍራ ከይሸነ ብምቕናይ እዩ። ብፁዕ ዓምደ ሚካኤል ስርዓተ ቤተ ክርስቲያን እንዳተምሃረ ብጾምን ብጸሎትን ዓበየ። ኣብ ፍርቂ 14 ሚእቲ ክፍለ ዘመን ንጉስ ዝነበረ ጻድቅ አጼ ዘርአ ያዕቆብ ድማ ነዚ ቅዱስ ናይ ሰራዊት ሓለቃ ወይ ድማ በዚ ናይዚ ዘመን ኣገላልጻ ናይ ኣጽዋር ሚኒስተር ገይሩ ሸሞ። መቸም ኣብዚ ቦታ ተቐሚጥካ ጽቡቕ ምስራሕ ፍሉይ ነገር ይሓትት እዩ። ብፍላይ ድማ ኣብ ዝርያኡ ንዝኸብዎ ተንኮለኛታት ክስዕሮም ቀሊል ኣይነበረን። ቅዱስ ዓምደ ሚካኤል ግን ኣብ ዘመነ ሲሞቱ እዚ ሰርሐ። ቀዳማይ ብንግሆ ተንሲኡ ንነዳያን ኣኪቡ ቁርስን ምሳሕን የብልዖም ነበረ። እዚ ድማ ዕለት ዘይቋረጽ ብምዃኑ ሃብቶ ተወዲኡ ድኻ ኾነ። ካልኣይ ድሕሪ ቀትሪ ዘወትር ቆይሙ ይቐድስ እሞ ጸበል ተጠሚቑ ይሰቲ ምሸት ጥራሕ እኽሊ ይቐምስ። ሳልሳይ ሽፍታ ተላዒሉ ክበሃል ከሎ ናብ ዱር ወሪዱ ደልዩ ነቲ ሽፍታ ይእሚኑ ይመጽእ እምበር ኣይጎድኦን ነበረ። ራብዓይ ውጊ ኣብ ዝመጸ ጊዜ ክተት ሰራዊት ኢሉ ይወርድ ግን ለሚኑ ጸልዩ ተዓሪቑ ይመጽእ እምበር ጥይት ክትኮስ ኣይፍቀድን ነበረ። በዚ መንገዲ ኣብ ናይ 3 ነገስታት ኣብ ናይ ዘርአ ያዕቆብ ኣብ ናይ ዕደ ማርያምን እስክንድርን ዘመን ኩሉ ኣከባቢኡ ሰላም ገበረ። ዓለም ግን ዓመፀኛ እያሞ ኣብ ናይ ኣጼ እስክንድር ዘመን ኣብ 1407 ብሓሶት ተኸሲሱ ስደት ተፈረደሞ ናብ በረኻ ተጓዓዘ። አቡ ድማ ቅዱስ ሚካኤል ሰማያዊ መና እንዳመገቦ ስጋውን ደሙን እንዳቀበሎ ቀነየሞ ቁሩብ ጸኒሒ ግን ናይ ሞት ፍርዲ ተፈሪድዎ ኣብ ናይ ንጉስ ኣደባባይ ተቐተለ። ን30 መዓልታት ድማ ናብ ልዕሊ መቃብሩ ናይ ብርሃን ምሰሶ ወረደ። በዚ ድማ ንጉስ ብጣዕሚ ተጸጸተ ወይ ከዓ ተጣዓሰ። በረኸት አባ ህፃን ዓምደ ሚካኤል ይሕደረና አሜን። ከምኡውን ቅዱስ ኪርያቆስ ሊቅነት ምስ ገዳማዊ ህይወት ዝደረበ ቅዱስ ኪርያቆስ ናይ ቆሮንጦስ ሰብ ክኸውን ከሎ ኣቦታት ጥዑመ ቃል አንደበቱ ክጥዕም ይብልዎ። ገና ኣብ ንእስነቱ ኣብ ውሽጢ ቤተ ክርስቲያን ከንብብ ከሎ ካብ ናይ አንደበቱ ጣዕሚ ዝተለዓለ ካብ ጳጳስ ክሳብ ህዝቢ ተደሚሞም የድምፁ ነበሩ። ኣብ ግብዝናኡ ብጣዕሚ ዓለም ንዒቑ ካብ ቆሮንጦስ ናብ ኢየሩሳሌም ኣተወ። ቀፂሉ ድማ ናብ ፍልስጥኤም ተጓዒዙ ናይ ዓቢ አባ ሮማኖስ ወዲ መዝሙር ኮይኑ መንኮሰ። ኣብዚ ገዳም ንበርካታ ዘመናት ክነብር ከሎ ብጣዕሚ ብዙሕ ተኣምራት ሰርሐ። ኣብ 381 ዓመተ ምህረት መቅዶንዮስ አቡሊናሪዮስን ሰባልዮስም ኣብ ዝኸሓዱ ጊዜ ንጉባኤ ናብ ቆስጥንጥንያ
ካብ ዝኸዱ ሊቃውንቲ ሓደ እዚ ቅዱስ ኪርያቆስ እዩ ናብቲ ጉባኤ ዝኸዱ ድማ ምስ ዓብይ ሊቅን ናይ ኢየሩሳሌም ሊቀ ጳጳሳትን ቅዱስ ቄርሎስ መንፈሳዊ እዩ ክልቲኦም ብጣዕሚ ዝፋተው ስለ ዝነበሩ ኣብቲ ጉባኤ ንመናፍቃን ረሲዖም ንሃይማኖት ተዋህዶ አጽኒዖም ስርዓት ሰሪቶም ተመለሱ ቅዱስ ኪርያቆስ ድማ ኣብስተረፈ ዘመኑ ብቅድስና ነቢሩ በዛለም ማዓንቲ ዓረፈ በረኸቶም ይሕደረና ናይ ኩሎም አሜን ሕዳር 3 ዝኽበሩ ዓመታዊ ናይ ቅዱሳን በዓላት ድማ አቡነ መድኃኒነ እግዚእ ጻድቅ ዘደብረ በንኮል ቅዱስ ዓምደ ሚካኤል ጻድቅ ናይ ሰራዊት ሓለቃ ቅዱስ ኪርያቆስ ሊቅ ቅዱስ ነአኩተ ለአብ ንጉስ ልደቱ ቅዱሳን አትናቴዎስን ሓፍቱ ኢራኤን ሰማዕታት ወርሓዊ በዓላት ድማ ባእታ ለእግዝእትነ ማርያም ቅድስቲ ወላዲተ አምላክ ቅዱሳን ኢያቄም ወሐና ቅዱሳን ሊቃነ መካህናት አበው ዘካርያስን ስምዖንን አባ ሊባኖስ ዘመጣዕ አቡነ ዜና ማርቆስ ቅዱስ ቄርሎስ ሊቅ ዓምደ ሃይማኖት አቡነ አንበስ በረኸቶም ይሕደረና አሜን ካብ ፍቅር ቅዱሳን አይፍለና ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይንብብ ሓለዋን ጸሎትን ናይ ቅዱሳን ድማ ይረክብ አሜን ካባና ባካብ ዜማ ኩሉ ዘውደቅኮ ዘንጠብኮ በአፈ ቅዱሳን ትጓን መላእክት ይተዓረመልይ አሜን ወአሜን ወለኩሉ መላእክት ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለለትነ ሃበኒዮም ህድግ ለና አበሳነ ወጀጋየነ ከመነህነኒ ንህድግ ለዛበ ሰለነ ኢታባን እግዚኦ ስተመስጥ አላት ነነወባልሃን እንኩል እኩ እስመ ዚአከ ኢት መንግስት ኃይሉ ስብሐት ለዓለም ዓለም አሜን በሰላም ቅዱስ ገብርኤል መልአክ ኦግዝእት የማርያም ሰላም ለቺ ድንግል በለናቺ ወድንግል በስጋቺ እመ እግዚአብሔር ጽባኦት ሰላም ለቺ ብሩክ ታንት ማነስ ወብሩክ ፍረከርስኪ ተፈሲ ፍሲት ኦ ማርያም መለተ ጸጋ መለተ ውዳሴ መለተ ኩሉ እግዚአብሔር ምስለኪ ሰአሊ ወጸልሊ ምህረተ ወንቲያን ምህረተ ኩላል ምህረተ ምድራቃቲ ታበ ፍቅር ወልቺ ኢየሱስ ክርስቶስ ከመይስራለን ኃጣዊነ ተማህፀነ ወኪተባህፀነ መክራንቺ አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን